እግዝእትነ ማርያም መሐረነ ክርስቶስ፣ በእንተ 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 እግዝእትነ ማርያም መሐረነ ክርስቶስ። ጸሎት ግዜ ድቂ እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ እውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ጎድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ወኣምላክ ኣምሳልኻ መሓረኒ። ከምቲ ዓብዪ ርህራሄኻ ኣበሳይ ድምስስ ካብ ኣበሳይ ኣጸቢቕካ ሕጸበኒ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ እውን ንጹህ ኾንካ ትርከብ። ኣነ ንኣኻ ጥራይ በደልኩ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ ኣብ ሕንጦ መሃረኒ ምእንቲ ክጸሪ ስምዒ ኣጽርየኒ። ካብ በረድ ክጽዕዶ ጸበኒ እተን ዝቐጥቀጥካየን ኣዕጽምቲ ክሕጎሳ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ። ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ ሓጎስ ምድሓንካ ምለሰለይ። ብፈቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ ኣምላኽ ምድሓነይ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር ከናፍረይ ክፈት። መስዋእቲ ባህ ኣየብለካን እንተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትብህጎን ኢኻ እሞ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ መካታታት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርዑት ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ ለምኖ። መዝሙር 130። ትሕት ኣብሎ። ወእግዚኣብሔር ካብ ዓሚቕ ናባኻ ኣእወኹ። ጎይታየ ድምፀይ ስማዕ፣ ኣእዛንካ ናብ ድምፂ ምህልላይ የቕልባ። ወእግዚኣብሔር ኣበሳ እንተ ተቖጻጸርካስ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ትጽበ ኣላ። ብቓሉ እውን ተስፋ እገብር ኣለኹ። ሓለፋቶም ወንጋሕታ ዝጽበዩ ሓለውቲ፣ እወ ሓለፋቶም ወንጋሕታ ዝጽበዩ ሓለውቲ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ። ወእስራኤል ንእግዚኣብሔር ትጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበያን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕለሉን ነገር ኣይመላለስን። ንነፍሰይ ኣህዳእክዋ፣ ሱቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ብሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪየይ፣ ነቲ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ ንኸበሮ ዓይነይ ሰለምታ ኣይህብን እየ ኢሉ። ነቲ ናይ ያዕቆብ ስልጡን ከም እተመባጽዐሉ ዘክረሉ። እነሆ፣ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያዒር ረኸብናያ። ናብ ማሕደሩ ንእቶ፣ ናብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ልበሱ፣ ቅዱሳንካ ድማ ዕልል በሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት ካብ ክረ ፈርስኻ ኣብ ዙፋንካ ክቕመጥ እዩ። ውሉድካ ኪዳነይን ነቲ ዝምህሮን ምስክረይን እንተሓለወ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እያ እሞ፣ ኣብዚኣ ክነብር እየ። ንሲሳያ ጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ። ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ያዕቆብ ክበቁል እዩ። ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ፣ እንሆ ኣቱም ብለይቲ ኣብ ቤተ እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኸካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባ ባቢሎን ተቐመጥና። ጽዮን ምስ ዘከርናያ በኸና። መሰንቆ ኣብኡ ዘለዉ ዕበላትን ሰቐልና። እቶም ዝማርኹና ናይ መዝሙር ቃላት ካባና ደለዩ። እቶም ዝቐትሉና ሓደ መዝሙር ጽዮን ክንዝምር እናበሉ ክንሕጐስ ለመኑና። ከመይ ጌርና እሞ መዝሙር እግዚኣብሔር ብምድሪ ጓና ክንዝምር? የሩሳሌም እንተዘኪረኪ የማነይቲ ኢደይ ትዘክረኒ፣ እንተዘይዘኪረኪ እግዚኣብሔር ነቶም ኣፍርሱ፣ እወ፣ እንተዘይዘኪረኪ ኢየሩሳሌም ከኣኒ ሓለፋ ኩሎም ሓጎሰይ እንተዘይገይረልኪስ መልሓሰይ ኣብ ትንሓገይ ትጣበቕ። ዎ እግዚኣብሔረይ፣ ነቶም ኣፍርስዋ ዝብሉ፣ መሰረት ኣፍርስዋ ዝብሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣብ እቲ ከተዕንዊ ከለኺ ጓል ባቢሎን ሓደ ሕነ እቲ ንገበረልና ዝፈርደኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልክቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ ንትሑት ይርኢ፣ ንዕቡይን ካብ ርሑቕ የለልዮ። ብማእከል መከራ እኳ እንተ ኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዘርግ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይንበር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱላይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። I cried unto the Lord with my voice, with my voice unto the Lord did I make supplication. I poured out my complaint before him, I shewed before him my trouble. When my spirit was overwhelmed within me, then thou knewest my path. In that way wherein I walked have they privily laid a snare for me. O Lord, look on my right hand and beheld, for there was no man who would know me. Refuge failed me, no man cared for my soul. I cried unto thee, O Lord, I said, Thou art my refuge and my portion, the land of the living. Attend unto my cry, for I am brought very low. Deliver me from my persecutors, for they are stronger than I. Bring my soul out of prison, that I may praise thy name. The righteous shall compass me about, for thou shalt deal bountifully with me. Amen. ኣሜን። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎን ኩሉ ዝገበረ፣ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመንገዲ ረሲኣን ግና ይጠውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን ንኣምላኽኪ ንውሉድ ወለዶ ይነግስ። ሃሌሉያ፣ ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ዝተሰብሩ ይፍውስ፣ ነቑሳሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብን ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳ ንዝምህለሉ ጨጫዊትን ኳኳትትን ዝምግብ ዘምሩሉ። ንሓይሊ ፈረስ ኣይህብን፣ ብኣጋር ሰብ ኣይሕጎስን። እግዚኣብሔር በቶም ዝፈርሕዎ ንጸግኡ ዝጽበዩ ይሕጎስ። መሃርሃር ማዕጾኪ ኣጽንዑ፣ ንደቅኺ ኣብ ማእከልኪ ባሪኽዎም እሞ፣ ኦ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላኽኪ ወድሲ። ናብ ወሰናትኪ ሰላም ይግበር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ስም ከም ጸምሪ ይህብ፣ ንኣሳሕታ ከም ሓሙኽሽቲ ይብትኖ። ንበረድ ከም ርፍራፍ ይድርብዮ፣ ካብ ዓሚቝ ቁርዕከ መን ይቀውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱ ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ፣ ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ካብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኩም ሰራዊት ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያትን ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቑሙ፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን፣ ቃሉ ተስልጥ ህቦብላን፣ ኣቱም ኣኽራንን ኮራቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም እንስሳን፣ ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩልኻትኩም ኣህዛብን፣ መሳፍንትን ኩልኻትኩም ፈረድቲ ምድሪን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ላዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል፣ እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓተ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ኣሜን። እንሆ ኣብ ቅድሚ ከም ቅኑዕ ፈራዲ ክቐውም ተዳልየ ኣለኹ። ኣብ እቲ ኣብ ምግጋየይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድ እንቀጥቅጥን ኣለኹ። ግናኸ ነፍስየይ ግና ኣብ መሬት ትነብሪ ካብ ኣለኽስ ተነስሒ፣ ምኽንያት መሬተይ ኣብ መቓብር ኣይወስዶን እዩ። ኣብ መንጎ ኸኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኺ ናብ መድሓንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማህጸኒ። ስብሐት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚኣ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወት እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኹ፣ ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ እብል ኣለኹ። ኣሜን። ይእዝየኒ። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ኦ ንጽህቲ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ኣሜን። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን፣ ጐይታ ኢየሱስ ክርስቶስ ተስፋይ ኢኺ። ኣሜን። ጸሎት ይቕጽል። ዎ ጐይታ፣ ኣብዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ዎ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣብዚ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ። ኣሜን። ዎ ጐይታ፣ ከምቲ ኣባኻ ዝተወከልናዮ ዘሎና ምሕረትካ ከምኡ ትኹነልና። ኣዒንትና ኩሉ ናባኻ ይጽበ ኣሎ። ንስኻ ከኣኒ ካብ እዋኑ መግቢ ትህቦም። ብኣምላኽና መድሓኒና ተስፋና ኩሉ ወሰናስን ምድሪ ስምዓና። ጐይታና ንስኻ ኢኻ። ካብዚ ዓለም እዚ ንዘለኣለም ተድሕነና ትዕቁበናን። ኣሜን። ወጐይታ ብሩኽ ኢኻ እሞ ፍርድኻ መሃረና። ወጐይታ ብሩኽ ኢኻ እሞ ሓቅነትካ ኣረድኣኒ። ወጐይታ ብሩኽ ኢኻ እሞ ክብርኻ ኣብርሃለይ። ወጐይታ ምሕረትካ ንዘለኣለም ይነብር። ወጐይታ ኣባኻ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾነ ኣይትንጸገኒ። ወጐይታ ንዓኻ በዲለ እየ እሞ መሓረኒ፣ ነፍሰይ ኣድሕና እናበልኩ እጽሊ ኣለኹ። ወጐይታ ኣባኻ ተወኪለ ኣለኹ እሞኒ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ሓጎሰይ ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣኒ ናብ ቅኑዓት ልቢ ትምጻእ። እስከ ትምጻእ። እሺ። ጸጋኻን በረኸትካን ምስጋናን ሓቂ ናባኻ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘሎኻ ኣቦ፣ ወድን መንፈስ ቅዱስን፣ ናባኻ ምስጋና፣ ውዳሰን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ወልዑል ጐይታ፣ ብሳላ ብኣኻ ብምምስጋን ንስኻ ብምርዛን ሰናይ እዩ እሞ፣ ምሕረትካ ኣብ ጽባሕ፣ ሓቅነትካ ድማ ለይትን ለይትን ኣዘንቱ። ኣሜን። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይሞት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያውን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንወልድን ንመንፈስ ቅዱስ ሎምን ኩሉ ሳዕ ንዘለኣለም ኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማናና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባረኸና ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጽባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና መርጌታ፣ መርጌታ፣ ናባኹም መርጌታ። ምስጋና ንቅድስት ድንግል ማርያም። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም እብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርገልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ቀጽል። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድሓን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓናን ነመስግነኪ። ኦ ጎይታና ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣት ሕድገት፣ ብሓደ ዘመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። We believe in one God, God the Father, the Pantocrator, creator of heaven and earth, of all things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten, not created, of one essence with the Father, by whom all things were made, who for us and for our salvation came down from heaven, was incarnate of the Holy Spirit and of the Holy Mary, and became man. And he was crucified under Pontius Pilate, and suffered and buried. On the third day he rose from the dead according to the Scriptures, ascended into the heavens, he sat at the right hand of his Father, and he is coming again in his glory to judge the living and the dead, whose kingdom shall have no end. Yes, we believe in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who spoke by the prophets. And in one holy, Catholic, and apostolic Church, we confess one baptism for the remission of sins. We look for the resurrection of the dead and the life of the age to come. Amen. ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ኣበል። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትምልኽ እግዚኣብሔር ኣብ መሓረና፣ ኦ ጐይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንዓመጻና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ፣ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ትመልኣኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ። ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ትህብ ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓንቱ ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምንድላጽ፣ ነዒንትና ድማ ካብ ንብዓት፣ ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ እደዊሃ እለ ገሰሳከ። እግዚኦ ተሣሃለነ። በእንተ አብራኪሃ እለ ሐቀፋከ። እግዚኦ ተሣሃለነ። በእንተ አጥባቲሃ እለ ሐፀናከ። እግዚኦ ተሣሃለነ። በእንተ ከናፍሪሃ እለ ሰዐማከ። እግዚኦ ተሣሃለነ። በእንተ ዝባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ እለ አንሰስዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ትእዛዛትከ። እግዚኦ ተሣሃለነ። በእንተ ጥፍአትከ። እግዚኦ ተሣሃለነ። በእንተ ዘሰለቡ ክዳንከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ቍርዓትከ። እግዚኦ ተሣሃለነ። በእንተ ቅንኦትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ጎቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ። አምላክነ ወመድኃኒነ። ኦ ክርስቶስ ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘልህቅ በበህልቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘኀረይከ ሐዋርያተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፍያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባንከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ክዳነ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቈጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአፀሩከ መስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብያ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝክሪ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት። ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ክርስቶስ። ኦ ዘትክእል ሕያዋነ ወሙታነ በእንቲአነ። ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ ለትነብሩ ተንሥኡ ወለታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ልዩ ቅድመ ሰላም ለቅድስት ድንግል መርዓተ አብ ወእመ መበግዑ። ቡርክት ኣንቲ ማርያም ቡርክት ኣንቲ ማርያም ሰናይት ኣንቲ ማርያም ወቡሩክ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ላመ ትቤ በጽራሕከ ተማኅፀነ ምድኃነ ስምዐ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። አልብነ ረዳኤ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ወተዛካንሰ እምግባሮሙ ትምህሮሙ ለነሰ ለዘ ሀብነ። ምግባረ ሠናይ ለእመ መሐርከነ ወተአሚረ ትሰምዕ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ መሐረነ መሐሪ ኃጢአትነ አስተስሪ። ወአድኅነነ። ወተማኅፀነ ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለነ አብ ሣህለነ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ወብዙኅ ሣህልከ ለኵሉ ለይጸውዑከ። ይጽውዑከ በጽድቅ። ሰማዒ ወትረ። ከላሊ ዘውስተ ዓለም። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አምላክነ ንስአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። እዴከ እግዚኦ። ኀበ አምላከ ምሕረት። ነፍስየ ኀበ ንጉሠ ስብሐት። ነፍስየ በእግዚእየ ወአምላክየ። ነፍስየ እምኵሉ ምግባረ እኩይ አድኅና ነፍስየ። ኀበ አምላከ ምሕረት። አምሐጽን ነፍስየ ኀበ ንጉሠ ስብሐት። አምሐጽን ነፍስየ እግዚእየ ወአምላክየ። አምሐጽን ነፍስየ ምግባረ እኩይ አድኅና ነፍስየ። ኀበ አምላከ ምሕረት። ነፍስየ ኀበ ንጉሠ ስብሐት። ነፍስየ በእግዚእየ ወአምላክየ። ነፍስየ እምኵሉ ምግባረ እኩይ አድኅና ነፍስየ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይብል ኵሎ አልቦ ዘይሰአኖ። ነዳያነ ረዳኤ ምንዱባን ናቤከ ዘይክእል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን ኀቤከ ተማኅፀነ። ዘይክእል ኵሎ አልቦ ዘይሰአኖ። ወተስፋ ኀቤከ ተማኅፀነ። እምነግህ እስከ ሠርክ ዕቀበነ እግዚኦ፣ እምሠርክ እስከ ነግህ። ወበከመ አብከውከነ እምነግህ እስከ ሠርክ ዕቀበነ እግዚኦ፣ እምሠርክ እስከ ነግህ። ወበከመ አዕቀብከነ እምነግህ እስከ ሠርክ ዕቀበነ እግዚኦ፣ እምሠርክ ምንባይ ብጸሎትነ ወስእለትነ ወስረይ ኩሉ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶም ወስእለቶም ለዕዝራ። ተወከፍ ምህላነ ሰላምከ ሀበነ ወማእከሌነ ይትረኃቅ ወእምሕማም ጽድቅ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገቦ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ነገሥት ረገጸ ምድረ። ተንሥአ ሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየኒ እግዚኦ ሣህልከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ጽዮን ንስግድ ኩልነ ኀበ ማርያም እምነ። ባርከኒ አባ እምሣዕር በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እምሣዕር በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም። ወአልቦ ማህለቅ ለሰላም። በእንቲአየ ሠናይት መዓዛ አፉሃ ከመ ኮል ወኩሉ ነገራ ለሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም ለአብ ወሰላም። ወሰላመ ወልድ ወሰላመ መንፈስ ቅዱስ። የሀሉ ማእከልክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሀሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር። ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ። መሐረነ። እግዚኦ። ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሳህሎ ይግበር ለነ፣ ሰአሊ ለነ ማርያም ለሰዓቱ የማረ እደዊሁ ለወልድኪ ኩሎ መዓልተ ወኩሎ ሌሊተ ኃጢአት ዘገበርነ በእንተ ማርያም መሐሪ ስረይ ለነ። እግዚኦ መሐረነ። ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ አንጦንዮስ። እግዚኦ ዕቀባ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም። መድኃኔዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ወዲ ሰብ መወዳእቱ እንተጸበቐ እሞ መወዳእታና ጸብቐልና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ገጽካ ዝሪኣ ነፍሳት ሃበና። እዚ ምህላ እዚ ኣብ ቅድሜኻ ቅቡል ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብናን ጎረባብትና ኣብ መንጎና ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ዝወለድናዮም ኩሎም ባሪክካ ቀዲስካ ኣዕብየልና፣ ንዓኻ ዝኾኑ ግበረልና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ንዘለዉ ደሓን ምለሰልና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልና። ፍረ ከርስኺ እውን ብሩኽ እዩ። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለኣለም ዓለም። ኣሜን። ለጸሎት። እግዚኦ። ተሣሃለነ። ሰላም ለኩልክን። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን፣ ነዚ ንስኻትኩም እትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዕይንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ሰአልኩ ገጸከ እግዚኦ በኵሉ ልብየ፣ ተሣሃለኒ በከመ ነቢብከ። ወኀለይኩ በእንተ ፍናዊከ። ሰአልኩ ገጸከ እግዚኦ በኵሉ ልብየ፣ ተሣሃለኒ በከመ ነቢብከ። ወኀለይኩ በእንተ ፍናዊከ። ሰአልኩ ገጸከ እግዚኦ በኵሉ ልብየ። ልብየ። ተሣሃለኒ በከመ ነቢብከ። ወኀለይኩ በእንተ ፍናዊከ። ሰአልኩ ገጸከ እግዚኦ በኵሉ ልብየ፣ ተሣሃለኒ በከመ ነቢብከ። ወኀለይኩ በእንተ ፍናዊከ። ሰአልኩ ገጸከ እግዚኦ በኵሉ ልብየ። ተሣሃለኒ በከመ ነቢብከ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ግዜ መሓረና፣ ኩሉ ግዜ ድማ ይቕረ በለልና። ከም ቃልካ ኣንብረና፣ ኣብ እምነት ኣጽንዓና፣ መንፈስካ ምርሓና። ከምቲ ቃልካ ዝብለና ንዓኻ ክንእዘዝ፣ ብመንፈስ ክንዓቢ ድማ ንስኻ ርድኣና። ወዲ ሰብ መወዳእትኡ እንተጸበቐ እዩ፣ መወዳእታ ኩልና ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወልድኺ ኢየሱስ ክርስቶስ ምእንታና ምሕረት ለምንልና። ወንጌለ መንግስት፣ መንግስተ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኢየሱስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 11 ካብ ቁጽሪ 8 ክሳብ 13። ዓርኩ ስለ ዝኾነ ክህቦ እኳ እንተ ዘይተንስአ ምእንቲ ድቃስ ከይኸልኦ ኢሉ ይትንስእ እሞ ዝደለዮ ይህቦ እብለኩም ኣለኹ። ኣነ ኸኣ ዝልምን ዘበለ ይቕበል፣ ዝደሊ ይረክብ፣ ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ፣ ለምኑ ክወሃበኩም፣ ድለዩ ክትረኽቡ ኢኹም፣ ማዕጾ እውን ኳሕኳሕ ኣብሉ ክኽፈተልኩም እዩ እብለኩም ኣለኹ። ካባኻትኩም ከ እንታዋይ ኣቦ እዩ ወዱ እንጌራ እንተለመኖ እምኒ ዝህቦ? ወይስ ዓሳ እንተለመኖ ኣብ ክንዲ ዓሳ ተመን ዝህቦ? ወይስ እንቋቑሖ እንተለመኖ ዕንቅርቢት ዶ ይህቦ? እምበኣርሲ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ መንፈስ ቅዱሱ ዘይህቦም? ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ነኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ቅዱስ። እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ ስብሐት ውስተ ሰማያት ወነበረ በየማነ አቡሁ። ዳግም ይመጽእ በስብሐት ይኩነን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ምስሌክሙ። ምስለ መንፈስከ። ሰብሖ አእኩትዎ ለአምላክ። ርቱዕ ይደሉ። ብቋንቋን ዘይትልወጥና ኻና ኣብ መሰረት ጥበባትን ዕቃበ ኣልባብናን ዕልብናና ዘብራህካልና ጸልማት ሕልናና ርሒቅካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ እንትፋት ተወፈየ ናይ ጥሰ መስቀል ወድኻ ደሓንካዮ። ብዘይጠፍእ ክሓድስካ ብትእዛዝካ ድማ ስሕተታት ጠፈ ነቲ ጠፈረ ለኻይ ብሞት ወድኻ እንተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓን ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራህ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። ንዌድስ። እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራህ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። ዘቦቱ ለከ ስብሐት ወእኂዝ ለዓለመ ዓለም። አሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሉ። ስብሐት ለወልድ ፈወሰነ እምጽኑዕ ሕማም። ይደሉ። ስብሐት ለመንፈስ ቅዱስ ለዘሐወጸነ እምአብ። ይደሉ ለመንፈስ ቅዱስ። ይእዜኒ ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ዝሃብካና ዕድመ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ ንስኻ ርድኣና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ጠምዮም ጸሚኦም ዘለዉ ንስዓልና፣ ተጨኒቖም ንዘለዉ ድማ መሰሮ ፍጠረሎም። ብስጋ ብነፍሲ ተኣሲሮም ዘለዉ ፍትሓዮም። ቀትሩ ጸልመቶም፣ ዓለም ብገፍሓ ጸበበቶም ብዙሓት ኣለዉ እሞ እግዚኣብሔር ኣምላኽና ኣብ ጽበቶም ስፍሓት፣ ኣብ ጽልመቶም፣ ኣብ ጸልማቶም ድማ ብርሃን ኩኖም። ቅዱስ እግዚኣብሔር ኣምላኽና ንዓና ድማ ኩሉ ነገር ስለ ዝሃብካና ነመስግነካ። ነቲ ኩሉ ዝሃብካና ነገር ድማ ናብ ሰማይ ክንጥምተሉ፣ ንኽብርኻ ደው ክንብለሉ፣ ብመንፈስ ዓቢና ድማ ዘለዓለማውያን ምዃንና ክንርድኣሉ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና እተመስገነ ይኹን። እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ኣብ ተፈላለየ ቦታ ብመራኸቢ ብዙሃን ነዚ ናይ ምሸት ናይ ምህለላ ጸሎት ምሳና ሓቢርኩም ዘምሰኹም ኩልኹም ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበናን ዝወሰኸናን ሰዓትን መዓልትን ድማ ኣብ ዘዘለናዮ ኮይንና ንምህልላ፣ ንምስጋና፣ በቲ ዝገበረልና ከነመስግኖ፣ በቲ ዝደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ክንብሎ ኣምላኽና ሓይልን ክእለትን ስለ ዝሃበና ክብርን ምስጋናን ንዕኡ ይኹን። ኣብዛ ሰዓት እዚኣ ኣብ ስቓይ፣ ኣብ ቃንዛ፣ ኣብ እህህታ፣ ኣብ መከራ፣ ኣብ ጸበባ ዘለዉ ብዙሓት ኣለዉ። እግዚኣብሔር ኣምላኽና ከካብቲ ዘለውዎ ድማ የውፅኣልና። ንዓና ንዝሃበና ድማ ኣመስገንቲ ክንከውን እግዚኣብሔር ይሓግዘና። ቅድም ኣቢልና ወንጌል ሉቃስ ምዕራፍ 11 ካብ ቁጽሪ 8 ክሳብ 13 ኣንቢብና ነይርና። ደጊመ ከንብቦ እየ። ዓርኩ ስለ ዝኾነ ክህቦ እኳ እንተዘይተንስአ፣ ምእንቲ ድቃስ ከይኸልኦ ኢሉ ይትንስእ እሞ ዝደለዮ ይህቦ እብለኩም ኣለኹ። ኣነ ኸኣ ዝልምን ዘበለ ይቕበል፣ ዝደሊ ይረክብ፣ ማዕጾ ኳሕኳሕን ዘበለ እውን ይኽፈተሉ እዩ እሞ፣ ለምኑ ክወሃበኩም፣ ድለዩ ክትረኽቡ ኢኹም፣ ማዕጾ እውን ኳሕኳሕ ኣብሉ ክኽፈተልኩም እዩ እብለኩም ኣለኹ። ካባኻትኩም ከ እንታዋይ ኣቦ እዩ ወዱ እንጀራ እንተለመኖ እምኒ ዝህቦ፣ ወይስ ዓሳ እንተለመኖ ኣብ ክንዲ ዓሳ ተመን ዝህቦ፣ ወይስ እንቋቑሖ እንተለመኖ ዕንቅርቢት ዶ ይህቦ? እምበኣርሲ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ግዳ ዝልምንዎ ክንደይ ኣብዚሑ መንፈስ ቅዱሱ ዘይህቦም? ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ ምዕራፍ ቁጽሪ 13፣ እቲ ኣብ ሰማይ ዘሎ ኣቦይ ግዳይ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም ትብል መሪሕ ጥቕሲ ገርና ክንርኢ ኢና እሞ፣ ኣብዛ ሰዓት እዚኣ ኣባይ ሓዲሩ ንኹልና ዝኸውን ኣምላኽና ክምህረና ኣብ ጸሎትኩም ዘኩርኒ። ነቲ ቃል ድማ ናቱ ቃል ምዃኑ ተረዲእና ብኽብሪ ሰሚዕና ክንነብረሉ ክንፈርየሉ ክስምዓና ድማ እግዚኣብሔር ኣምላኽና ንኹልና ይሓግዘና። እቲ ኣብ ሰማይ ዘሎ ኣቦይ ግዳይ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም? ኣነ ኸኣ ዝልምን ዘበለ ይቕበል፣ ዝደሊ ይረክብ፣ ማዕጾ ድማ ኳሕኳሕ ንዘበለ ይኽፈተሉ እዩ እሞ፣ ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ እውን ኳሕኳሕ ኣብሉ ክኽፈተልኩም እዩ። ስለ ቃሉ ኣምላኽና ምስጋና ይብጽሓዮ። ተስፋ ከይንቖርጽ ተስፋ ዘውህብ፣ ከይንደክም ሓይሊ ዝውስኽ ቃል እዩ። ዝለመነ ይቕበል፣ ዝደለየ ይረክብ፣ ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ፣ ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ እውን ኳሕኳሕ ኣብሉ ክኽፈተልኩም እዩ። እዚ ቃል እዚ ቃል ብቓሉ ቃል ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ቅጽል ኣቢሉ፣ ካባኻትኩምከ እንታዋይ ኣቦ እዩ እንጌራ እንተለመኖ ወዱ እምኒ ዝህቦ፣ ወይስ ዓሳ እንተለመኖ ተመን ዝህቦ፣ ወይስ እንቋቑሖ እንተለመኖ ዕንቅርቢት ዶ ይህቦ? እምበኣርሲ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦይ ግዳይ ንዝልምንዎ ክንደይ ኣብዚሑ መንፈስ ቅዱሱ ዘይህቦም? ሎሚ ነቲ ዝህብ እናለመና ኣይንቕበልን ኣሎና። ነቲ ዝርከብ እናደለይናዮ ከለና ኣይንረኽቦን ኣይንረክብን ኣሎና። ነቲ ዝኸፍት እናኳሕኳሕናዮ ከለና ድማ ምኽፋት ኣይንረክብን ኣሎና። እዚ ቃል እዚ ድዩ ተቐይሩ? ቃሉ ድዩ ለዊጡ? ቃሉ ድዩ ኣምላኽና ረሲዑ? ኣይኮነን። ንሕና እምበር ኣቀራርባና ስጋዊ ኮይኑ፣ ኣቀራርባና ከም ንሕና እንደልዮ ኮይኑ፣ ኣቀራርባና ከም ፍቓዱ፣ ከምቲ ንሱ ዝደልዮ ኣይኮነን እምበር፣ ባዕሉ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ድማ ክኽፈተኩም እዩ ዝበለ ጎይታ፣ ሎሚ እናለመና ዘይንረክብ፣ እናጸዋዕና ዘይንስማዕ፣ እናኳሕኳሕና ድማ ዘይንኽፈት ዘሎና፣ ካብቲ ኸፋቲ፣ ካብቲ ወሃቢ፣ ካብቲ ዝርከብ ዘይኮነ እቲ ጎደሎ ካብ መን እዩ እንተ ደኣ ኢልና፣ ካባና እዩ። እምበር እዚ ቃል እዚ ህያው እዩ። እሞ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ሰናይ ምግባር ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦይ ግዳ ንዝልምንዎ ክንደይ ኣብዚሑ መንፈስ ቅዱሱ ዘይህቦም? ኣብ መልእክቲ ጳውሎስ ናብ ሰብ ሮሜ ምዕራፍ 8 ቁጽሪ 32፣ እቲ ንወዱ እኳ ምእንቲ ኹላትና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣኸ ምስኡ ኩሉ ዘይህበና? እቲ ንወዱ እኳ ምእንቲ ኹላትና ኣሕሊፉ ዝሃቦ እምበር ዘይነሓፎ ደኣ ምስኡ ኩሉ ዘይህበና? ግደፍ ኳሕኲሕና ምኽፋት፣ ንደልዮ ምርካብ፣ ንልምኖ ምቕባልሲ እግዚኣብሔር ኣቦ ምእንታይ፣ ምእንታኻትኩም፣ ምእንቲ ሓጢኣተይ፣ ምእንቲ ሓጢኣትኩም ንወዱ እኳ ምእንቲ ኹላህና እንታይ ዝገበሮ እዩ? ኣሕሊፉ ዝሃቦ እዩ። ዘይነሓፎ ድማ እዩ እሞ ምስኡ ኩሉ ዘይህበና። እቲ እተሰቕለልና፣ እቲ በጃ ዝሓለፈልና፣ እቲ ዋጋና ተሰኪሙ ኣብ መስቀል ዝተሰቕለ፣ ምስኡ ኩሉ ህያብ ጽቡቕ፣ ምስኡ ድማ ኩሉ ሰናይ ነገር ኣለዎ። ግን ናብቲ ኩሉ ዘለዎ ናብኡ ዶ ንጥምት ኣሎና? ንዕኡ ዶ ንደልዮ ኣለና? ንዕኡ ዶ ንልምኖ ኣለና? ንዕኡ ዶ ድማ ንኹሕኩሖ ኣሎና? እዚ ቃል እዚ እሙን እዩ። ምስኡ ኩሉ ይህበና እዩ። ሞት ክመተልና እኳ ዘይነሓፎ እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ትንቢት ኢሳያስ እውን ምዕራፍ 49 ቁጽሪ 14ን 15ን፣ ጽዮን ግና እግዚኣብሄር ራሕ ኣቢሉ ሓዲጉኒ፣ ጐይታ ረሲዑኒ እዩ በለት። ሰበይቲ ዶ ንፍረ ኸርሳ ክሳዕ ዘይትርሕርሓሉ፣ ነቲ ዝጠቡ ውሉዳ ክትርስዕ ይከኣላ እዩ? ምንም እኳ ንሳተን እንተረስዓ፣ ኣነስ ኣይክርስዓካን እየ። ክብሪ ንኣምላኽ ይኹን። ክንደይ እዚ ቃል ደስ ዘይብል። እታ ጽዮን እንታይ ኢላ? እግዚኣብሄር ራሕሪሕኒ እዩ፣ እግዚኣብሄር ሓዲግኒ እዩ፣ እግዚኣብሄር ድማ ረሲዕኒ እዩ በለት። እግዚኣብሄር ሓዲጉ ይፈልጥን እዩ። እግዚኣብሄር ምስ ሓደግናዮ እዩ ዝሓድገና። እግዚኣብሄር ምስ ረሳዕናዮ እዩ ዝርስዓና። ሎሚ እውን እኮ እዚ ቃል ኣሎ። እምበር ዶ ኣብ ሃገርና እግዚኣብሄር ኣሎ እዩ? ሽግርና ምስ እግዚኣብሄር ዘየለና ተኾይንና ደኣ ከመይ ኢሉ ክህሉ? ብጥበበይ ተልና፣ ብኽእለተይ ተልና፣ ብሓይለይ ተልና፣ ብመን ከማይ እንተልና እግዚኣብሄር ክህሉ ኣይክእልን እዩ። እግዚኣብሄር፣ ጽዮን እግዚኣብሄር ራሕሪሕኒ እዩ፣ ሓዲግኒ እዩ፣ ጐይታ ረሲዕኒ እዩ በለት። እግዚኣብሄር ግና እንታይ ኢሉ? ሰበይቲ ዶ ንፍረ ኸርሳ ክሳዕ ዘይትርሕርሓሉ፣ ነቲ ዝጠቡ ውሉዳ ክትርስዕ ይከኣላ እዩ? ምንም እኳ ንሳተን እንተረስዓ፣ ኣነስ ኣይርስዓክን እየ። እታ ወላዲት ንፍረ ኸርሳ፣ ነቲ ዝጠቡ ውሉዳ ክትርስዕ ኣይከኣላን። ኣብ ልዕሊኡ እውን ክትጭክን ኣይከኣላን እዩ። ግና እሳ እንተረስዐት፣ እሳ እንተጨከነት፣ ኣነ ግና ኣይርስዓክን እየ። ኣምላኽና፣ እዚ ቃል እዚ ሎሚ ንዓና ተስፋ እዩ። እግዚኣብሄር ኣይርስዕን እዩ። እግዚኣብሄር ኣይሓድግን እዩ። እቲ ጸገም ኣበይ እዩ ዘሎ? ጸገም ኣባይ ኣባኻትኩም እዩ ዘሎ። ነቲ ዘይርስዕ እናረሳዕናዮ፣ ነቲ ዘይሓድግ እናሓደግናዮ፣ ነቲ ዝኸፍት እናረሓቕናዮ፣ ነቲ ዝሰምዕ ኣይጸዋዕናዮን። እሞ ሕጂ እውን ዋላ እኳ እሳ እንተረስዐት፣ ኣነ ግና ኣይርስዓክን እየ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ናብቲ ዘይርስዕ ፈጣሪ፣ ናብቲ ኩሉ ዝኽእል ፈጣሪ፣ ናብቲ ኳሕኲሕኻዮ ዝኸፍት፣ ደሊኻዮ ዝርከብ፣ ጸዊዕኻዮ ድማ ዝሰምዕ፣ ሎሚ ናብኡ ክንምለስ ይግብኣና። ልዕሊ ዝኾነ ይኹን ግዜ ሎሚ ናብኡ፣ ናብቲ ኣይርስዓክን እየ ዝብል ዘሎ ናብኡ ክንቀርብ፣ ንዕኡ ክንጽውዕ፣ ንዕኡ ድማ ክንኩሕኩሕ ይግብኣና። ምኽንያቱ ባዕሉ እንታይ ኢልና? ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ ድማ ኳሕኳሕ ኣብሉ ክኽፈተኩም እዩ። ሎሚ እኮ ኣብቲ ቅድሚ ገዛና ፓርኪንግ ኣብ መኪና ተዘየቃሊዓትና፣ በታ ቀዳድ ዘላ ርኢኻ ከለና የለኹን ነብል ኢና። እናጸዋዓና ሰብ እኮ ነጽቅጥ ኢና። ከለና ዝወሃብ ካባና ደልዩ እውን ገጽና ንጽውገሉ፣ ገጽና ንዓጽወሉ፣ ኢድና ንዓጽፈሉ ኢና። ኣምላኽና ግና ከምኡ ኣይኮነን። ኣይርስዓኩምን እየ። ድለዩ ክትረኽቡ፣ ለምኑ ክትወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም። ሃዋርያ ያዕቆብ እውን ኣብ መልእክቲ ያዕቆብ ምዕራፍ 1 ቁጽሪ 17፣ ጽቡቕ ውህበትን ምሉእ ውህበትን ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። ጽቡቕ ውህበትን ምሉእ ውህበትን ካበይ እዩ? ካብ ላዕሊ እዩ። ላዕሊ ድማ መን እዩ ዋንኡ? እግዚኣብሄር እዩ። እሞ ጽቡቕ ውህበትን ምሉእ ውህበትን ካብ ላዕሊ እዩ። እቲ ብላዕሊ ዘሎ ድማ ለውጢ ዘይብሉ እዩ፣ ወይ ከም ጽላሎት ምምልላስ ዘይብሉ እዩ። ንሱ እንታይ ይብሎ ኣሎ? ኣቦ ብርሃናት እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ጽቡቕ ውህበት፣ ሎሚ እዛ ጎደሎ ዘላ ዓለም ምሉእ ውህበት ክንቅበል ናብ ላዕሊ ክንጥምት ይግብኣና። ምኽንያቱ ካብ ላዕሊ ይብሎ ኣሎ። ካብቲ ለውጢ ዘይብሉ እዩ። ካብቲ ከም ጽላሎት ዘይመላለስ ኣቦ ብርሃናት እዩ ዝወርድ ይብል ኣሎ። እሞ ሎሚ ጽቡቕ ውህበትን ምሉእ ውህበትን የድልየና ኣሎ። መን መን ንኳሕኳሓዮ? ካብ መን ንድለዮ? ንመን ንጸውዓዮ? ንመን ከከፊቱ ጽቡቕ ውህበትን ምሉእ ውህበትን ክህበና ሎሚ ንመን ንኳሕኳሓዮ? ንኣምላኽና ንኳሕኳሓዮ። ዓለም ጽቡቕ ነገር የብላን። ዓለም ጽቡቕ ነገር እንተዝህልዋ መጀመርያ ንመን ጽቡቕ ምገበረህሉ ነይራ? ነቲ ዝፈጠራ ጎይታ ጽቡቕ ምገበረህሉ ነይራ። ዓለም ንዓይ ስለ ዘይተቐበለትኒ ንዓኻትኩም ድማ እንታይ ኣይትቕበለኩምን እያ። ዓለም ንዓይ ስለ ዝጸልኣትኒ ንዓኻትኩም ድማ እንታይ እያ? ክትጸልኣኩም እያ። እሞ ሎሚ እቲ ምሉእ ውህበት፣ እቲ ጽቡቕ ውህበት ካብ ላዕሊ እዩ። እቲ ኣብ ላዕሊ ዘሎ ውህበቱ ጽቡቕ፣ ውህበቱ ምሉእ ዝኾነ ድማ ምሉእ ውህበትን ጽቡቕ ውህበትን ክትረኽቡ ክትቅበሉ ናባይ ንዓይ ድለዩኒ፣ ንዓይ ጸውዑኒ፣ ንዓይ ድማ ኳሕኩሑኒ እዩ ዝብል ዘሎ። ኣብ መዝሙር ዳዊት እውን መዝሙር 84 ቁጽሪ 11 እግዚኣብሔር ኣምላኽሲ ጸሓይን ወልታን እዩ እሞ እግዚኣብሔር ጸጋን ክብርን ይህብ፣ ነቶም ብቕንዕና ዝመላለሱ ሰናይ ዘበለ ኣይከልኦምን እዩ። ስለ ቃሉ ኣምላኽና ምስጋና ይብጽሓዮ። እግዚኣብሔር እንታይ ይህብ ኢሉ? ጸጋን ክብርን ይህብ። ንመን? ነቶም ብቕንዕና ዝመላለሱ። ሰናይ ዘበለ ድማ ኣይከልኦምን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ሰናይ ዝተሳእነና፣ ሰናይ ዝጠፍኣና፣ ሰናይ ዝረሓቐና ኮይንና ዘሎና እንታይ ኮይንና ኢና እንተ ደኣ ኢልና፣ ናብቲ ሰናይ ዝኾነ እግዚኣብሔር ናብኡ ስለ ዘይቀረብና። ምኽንያቱ ኣብ መዝሙር ዳዊት መዝሙር 119 ቁጽሪ 67 እንታይ ኢልዎ ቅዱስ ዳዊት ንእግዚኣብሔር? ንስኻ ሰናይ ኢኻ፣ ሰናይ ድማ ትገብር ኣለኻ ኢልዎ። እስኻ ሰናይ ኢኻ፣ ሰናይ ድማ ትገብር ኣለኻ። ኣምላኽና ሰናይ እዩ፣ ግብሩ ድማ እንታይ እዩ? ሰናይ እዩ። እሞ እግዚኣብሔር ጸጋን ክብርን ክህበኩም፣ ሰናይ ዘበለ ድማ ክህበኩም እንታይ ግበሩ? ብቕንዕና ተመላለሱ። ብቕንዕና ተመላለሱ። ምኽንያቱ ኣምላኽና ብጎቦ እንዳኸድካ ኣይርከብን እዩ። ኣምላኽና ጥውጥዋይ ልቢ ኣይርከብን እዩ። ኣምላኽና ብቕንዕና ተኸይድና ቀረባ እዩ፣ ተረካቢ እዩ፣ ወሃቢ እዩ። ኳሕኲሕካዮ ድማ ዝኸፍት እዩ። ኣብ ወንጌል ዮሃንስ እውን ምዕራፍ 4 ቁጽሪ 10 ኢየሱስ ድማ ህያብ ኣምላኽን እቲ ኣስቲኒ ዝብለኪ ዘሎ መን ምዃኑ እንተትፈልጥስ ንስኺ ግዳይ ምለመንክዮ ነርኪ፣ ንሱ ኸኣ ማይ ህይወት ምሃበኪ ነይሩ ኢሉ መለሰላ። እዚኣ እታ ናይ መጀመርያ ካብ ሓድሽ ኪዳን ሰባኺት ንክርስቶስ ከይዳ ንደቂ ዓዳ ኩሉ ኩነታተይ ዝነግረኒ ኢላ መጀመርያ ጓል ኣንስተይቲ እንታይ ዝገበረት እያ? ንክርስቶስ ዝሰበኸቶ ሰበይቲ እያ። ምኽንያቱ ክፍኣት ስለ ዝነበራ፣ ሓጢኣት ስለ ዝነበራ፣ ካብ ሰብ ንጽልቲ ስለ ዝነበረት ብዘይ ሰዓቱ እያ ማይ ክትወርድ ከይዳ። ምኽንያቱ ንግሆን ምሸትን ተኸይዳ ሰብ ክረኽብዋ እዮም። ቀትሪ ግን ማይ ክወርድ ዝኸይድ የለን። ኣምላኽና ግና ኩሉ ግዜ ናቱ እዩ። ነታ ኣብ ዘይግዚኡ ዝወረደት እቲ ጎይታ ግዜ ኣብኡ ጸኒሕዋ። ክብሪ ንኣምላኽ ይኹን። ማይ ግዳይ ኣስትይኒ ምስ በላ ግን፣ ምኽንያቱ እቲ ቅርሕንቲ እቲ ጽልኢ ስለ እትፈልጦ፣ እስኻ ኣይሁዳዊ ኣነ ድማ ሳምራዊ፣ ከምዚ ኣይትሓንኽን ዲኻ ቁሩብ? ካባይሲ ማይ ክትሰቲ፣ ብታኒካይ ብናተይ ብዝገለልክዎ ማይ ክትሰቲ? ሽዑ እዩ ጎይታ እዚ ኣስትይኒ ዝብለኪ ዘሎ መን ምዃኑ እንተትፈልጥሲ፣ ንስኺ ግዳይ ምለመንክዮ ነርኪ፣ ንሱ ኸኣ ማይ ህይወት ምሃበኪ ነይሩ ኢሉ መለሰላ። ገና ጎይታ ማይ ህይወት እዩ ዝብላ ዘሎ። ንሳ ግን ጎይታይ እሞ ናብዚ ከይመላለስ ምእንትሲ ኩሉ ግዜ ኣብ ገዛይ ኮፍ ኢለ ማይ ክሰቲ እቲ ማይ እቲ እንዳሃበኒ። ሓንቲ ታሪክ ከይነውሓና፣ ሰብኣይ ክጸውዕ ኢልዋ፣ ሰብኣይ የብለይን ኢላቶ። ሓቂ ተዛሪብኪ፣ ሓሙሽተ ሰብኡት ነይሮምኺ፣ ሕጂ እውን ዝምሳኺ ዘሎ ኣይናትክን እዩ ኢልዋ። ግን እዛ ሰበይቲ እሲኣ ግን ንጎይታ ተረዲኣ ከይዳ ንደቂ ዓዳ ኩሉ ዝገበርክዎ ዝነግረኒ ነቢይ እንድዒ ኢየሱስ ደኣ ከይከውን ኢላ ንመጀመርያ ንደቂ ዓዳ ዝነገረት። ንሳቶም ድማ ምርኣይ ምእማን ስለ ዝኾነ ድማ ነቲ ዝሰምዕዎ ነቲ ዝበለቶም ንሳ ካብ ቃሉ ክንሰምዖ ክንሪኦ ኢሎም ድማ ናብ ክርስቶስ መጺኦም። ክብሪ ንኣምላኽ ይኹን። ስለምንታይ? ኣምላኽና ህያቡ እንታይ ስለ ዝኾነ? ምሉእ ስለ ዝኾነ፣ ብዙሕ ስለ ዝኾነ። እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም። ንሕና ስኢንና፣ ንሕና ተወዲእና፣ ንሕና የብልናን ክንብል እኮ ሕፍረት እኮ እዩ። ደቂ ክርስቶስ ኢና እንዳበልና፣ ደቂ እቲ ተሰቕለልና፣ ደቂ እቲ በጃ ዝኸፈለልና ጎይታ ኢና እንዳበልናስ፣ ኩሉ ዘለዎ፣ ምሉእ ዘለዎ፣ ጽቡቕ ዘለዎ፣ ሰናይ ዘለዎ ደቁ ኢና እንዳበልናሲ ስኢንና የብልናን ክንብል ከለና ሕፍረት እኮ እዩ። ሕፍረት እዩ። እሞ ሕጂ እውን እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ ዘይህቦም። ንልምኖ ብዙሕ ነገር ኣለና፣ ንደልዮ ድማ ብዙሕ ነገር ኣለና። ካብ ዓለም ደሊና፣ ካብ ሰብ ደሊና ክንረኽቦ ኣይንኽእልን ኢና። እዚ ግን ባዕሉ እዩ ንዝልምንዎ ግዳይ ኣብዚሑ ዘይህቦም ይብለና ኣሎ እሞ፣ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ነቲ ድለዩ ዝለመነ ይቕበል፣ ዝደለየ ይረክብ፣ ማዕጾ ድማ ኳሕኳሕ ንዘበለ ይኽፈተሉ እሞ፣ ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ እውን ኳሕኳሕ ኣብሉ ክኽፈተልኩም። እቲ ኣብ ሰማይ ዘሎ ኣቦይ ንዝልምንዎ ግዳይ ኣብዚሑ ክንደይ ዘይህቦም ዝብለና ዘሎ፣ ናብኡ ክንቀርብ፣ ናብኡ ክንጽጋዕ፣ ምሉእን ጽቡቕን ህያብ ካብኡ፣ ካብቲ ናይ ላዕላይ ኣምላኽ ምዃኑ ተረዲእና፣ ናብ ምድሪ ዘይኮነ ናብ ሰማይ ዝጥምታ የዒንቲ ሃበና። ብናይ ግዚኡ ዘይኮነ ብናይ ዘለኣለም ዝሓስብ ኣእምሮን ልብን ንዓይ ንዓኹም ይሃበና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ ዘይህቦም። ኣምላኽና ህያቡ ምሉእ እዩ፣ ብዙሕ እዩ፣ ዘይውዳእ እዩ፣ ዘይጎድል እዩ። እሞ ንሕና እንታይ ንግበር? ንዑ ንለምን፣ ናብኡ ንጠምት፣ ንዑ ንኳሕኩሕ፣ ናብኡ ድማ ንጸጋዕ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ፣ ብንጹሕ ሕልና፣ ብንጹሕ ሕልና፣ ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና። ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሓ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ቃልካ ንግበር ክሰምዕ፣ ጎይታዬ በጃኻ። ቃልካ ንግበር ክሰምዕ፣ ጎይታዬ በጃኻ። ልበይ ክፈቶ፣ ልበይ ክፈቶ፣ ልበይ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልበይ ልድያ ከም ዝኸፈትካዮ። ቃልካ ክንገር ክሰምዕ፣ ጎይታዬ በጃኻ። ቃልካ ክንገር ክሰምዕ፣ ጎይታዬ በጃኻ። ልበይ ክፈቶ፣ ልበይ ክፈቶ፣ ልበይ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልበይ ልድያ ከም ዝኸፈትካዮ። ቃልካ ክንገር ክሰምዕ፣ ጎይታዬ በጃኻ። ቃልካ ክንገር ክሰምዕ፣ ጎይታዬ በጃኻ። ልበይ ክፈቶ፣ ልበይ ክፈቶ፣ ልበይ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልበይ ልድያ ከም ዝኸፈትካዮ። እቲ መዝሙር ካልእ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔር ሲኸበይ ዕርደይ መናገፊየይ ኣምላኸይ ዝሃድመሉ ጸገይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔር ሲከበይ ዕርደይ መናገፊየይ ኣምላኸይ ዝሃድመሉ ጸገይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔር ሲከብሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔር ሲከብሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ዕርደይ መናገፊየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ መድሓኒየይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ዕርደይ መናገፊየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ መድሓኒየይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ዕርደይ መናገፊየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ መድሓኒየይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ዕርደይ መናገፊየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ መድሓኒየይ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና ዝማሬ መላእኽቲ እተቐበለ ይቀበለልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ንዓኻ ዝደልያ ነፍሳት፣ ንዓኻ ዝጽውዓ፣ ንዓኻ ዝኹሕኩሓ ነፍሳት ዓድለና። ንኻልእ ዝኹሓኹሓናዮ፣ ካብ ካልእ እተጸበናዮ ይኣኽለና ኢልና፣ ናብታ ተዃሕኲሕካ እትኸፍት፣ ተለሚንካ እትህብ፣ ተጸዊዕኻ ድማ እትምልስ ኣምላኽ፣ ናባኻ ክንጥምት እምነት ወስኸና። ኣእምሮና ክፈት፣ ሓይሊ ሃበና። ዘይትሐፍር ኣምላኽ፣ ኣብ ዝኾነ ሰዓት፣ ኣብ ዝኾነ ቦታ፣ ኣብ ዝኾነ ኩነታት እትርከብ ኣምላኽ ኢኻ እሞ፣ ንሕና ድማ ንዓኻ ክንደሊ ሕጂ እውን እምነት ወስኸና። መንፈስ ቅዱስካ ልኢካ ንስኻ እትርከበሉ መገዲ ምርሓና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ኣጸብቐልና። መወዳእታና ዘጸብቕ መገዲ ድማ ኣትሕዘና። መወዳእታና ዝጽብቕ ንዓኻ እንተደለና፣ ንዓኻ እንተኳሕኳሕና፣ ንዓኻ እንተጸዋዕና እዩ እሞ ብኸምኡ ክንመላለስ ሕጂ እውን ረድኤትካ ኣይፈለየና። ናይ ቅዱስ ኣቦና እንጦንዮስ በረኸቶም ረድኤቶም ክፈለና። ከምኦም ብሓቂ ብቕንዕና ብንጽህና ዝመርሕ ኣቦ ድማ ሃበና። ብዘይ ኣቦ ኣይትሕደገና። ንዓና ድማ ተኣዘዝትን ሰማዕትን ግበረና። ነቦና ድማ ፈተንኦም ኣብ ምድሪ ተወዲኡ ኣብ ሰማይ ምስ ቅዱሳንካ ኣቐምጠልና። ቅዱስ እግዚኣብሔር ኣምላኽና ዝወለድናዮም ኩሎም ባሪካ ቀዲስካ ኣዕብየልና። ንዓኻ ዝኾኑ ግበረልና። ኩሉ ዝወለደ የሐጉሰልና። ብውሉዶም ዝጓሃዩ እግዚኣብሔር ኣምላኽና ሓዘኖም ናብ ሓጎስ፣ ብኽያቶም ናብ ሰሓቕ ለውጠልና። ምሳና ዝወዓልካ ነመስግነካ፣ ምሳና ክትሓድር ንምዕቆበካ። ነናብ ቤትና ድማ ብደሓነ ሰላም ምለሰና። ንኹሎም ሕሙማን ኣስማቶም ንፈልጦም ዘይንፈልጦም ኣብ ዘዘለውዎ እስኻ ብዓይኒ ምሕረትካ ጠምቶም። ሕዙናን ኣጸናንዕ፣ ዝዓረፉ መንግስትኻ ኣውርሶም። ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አቡየ ካህናት ወዲያቆናት ጥሮን ሳድጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ብርሃነ ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን።